ተሓጉሶም ኩሎም ክስሕቁ ተተኳሲ ክባርኹ ረኣኽዎም ሰዓዓሙ ንኣዋርሕ ተቐያየሙ ረኣኽዎም ሰዓዓሙ ንነዊሕ ግዜ ተቐያየሙ። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ኣብ ከባቢና ርሑስ ዓመት ይግበረልና። ሰላም ዓመት ይግበረልና። ሰላም ክቡራት ተዓዘብትና፣ ዘለናዮ ቦታ ቦሌ መዲና ኣለም ሞል ኮይኑ ንሕቶታትና ቀሪብና ኣለና። ሰብ እንዳደለና ብምኽንያት ሓድሽ ዓመት ሕቶታት ቀሪብና ኣለና። ክትሕተት ፍቓደኛ ዲኻ? ኦኬ፣ ጸገም የለን። ኦኬ፣ ሰለስተ ሕቶ ኣለዋ። ካብተን ሰለስተ ክልተ ተመሊስካ 50 ኣላትካ። ጸገም የለን። እሺ። ኦኬ፣ ሕራይ መጀመርታ ክጅምር ማለት እዩ። ከም ዓቢ ዝጨሓመ ከም ቆልዓ ዝተሓዘለ መን እዩ? ሶሪ፣ እስከ እታ ሕቶ ድገምለይ። ከም ዓቢ ዝጨሓመ ከም ቆልዓ ዝተሓዝለ መን ይበሃል? ተዘይተጋግየ ዕፉን እያ መስለኒ። መሊስዋ ኣሎ። ናብ ካልኣይቲ ሕቶ ክንሰግር ኢና። ከምዚኣ ዝሪኣ ዘለኹ እዛ ቦሌ ዓዲ ክስታይ እያ ትመስል ዘላ። ሕራይ ሰሌ፣ ኣነ ምስላ እየ ክሓተካ። ኦኬ፣ ዓዲ ክዝመት ዓይንኻ ዳሽ። ዓዲ ክዝመት ዓይንኻ ዳሽ። እዝንኻ ይስማዕ ማለት ክኸውን። እዋይ! እዋይ! ራእይ ስምዑ! እዋ! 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 ጣዕም! እስከ ነጽረለይ እዚ ታሕቲ። ኦኬ። ዓዲ ክዝመት ዓይንኻ ዳሽ። ዓይንኻ ኣይትተዓመት እያ ትኸውን። ዓይንኻ ተዓመት። ኦኬ፣ መሊስካያ ኣለኻ። ነይ ዕመት እንድያ መሊስካያ ኣለኻ። ዕዉት ኮንካ ኣለኻ። ካንሲ እስከ ሃብለይ፣ ካንሲ ሃብለይ ነዚ ዕዉትና። እሺ፣ ቴንክ ዩ፣ የቐንየለይ። ክቡራት ተዓዘብትና፣ እዚ ንሪኦ ዘለና ዕዉት ዮሃና ንክትብል ዕድል ክንከፍተልካ ኢና። ኦኬ፣ መጀመርታ ንሙሉእ ህዝቢ ኤርትራን ንሙሉእ ኣብ ስደት ዝርከብ ይኹን ኣብ ውሽጢ ዓዲ ይኹን፣ ኣብኡ ንፋሚሊ፣ ኣብኡ ኸዓ ንዓኹም ምስ ካሜራ ምኹን ማለት እዩ። ቴንክ ዩ። እንዳመስገና ኢና። እሺ። ክቡራት ተዓዘብትና፣ ኣብዛ ምጭውትን ጽብቕትን ዝኾነት ቦሌ ኣይወጽናን ዘለና። ስጋብ ሕጂ ኣብ መደብና ኢና ዘለና። ኣሉና ሕቶታት ብምኽንያት ሓድሽ ዓመት ንሓቶ ዝኽእል ሰለስተ ሕቶታት እየን። ካብአን ክልተ ተመሊስካ ዕዉት ኮንካ ኣለኻ ማለት እዩ። ፍቓደኛ ዲኻ? ኦኬ፣ ሕራይ፣ እሺ፣ ፍትን። መጀመርታ መን ክብል? ምሕረተኣብ ሳይሞን ይበሃል፣ ኤርትራዊ እየ። ኦኬ፣ ብጣዕሚ ጽቡቕ። ኣብ ሕቶና ደሞ ክንኣቱ። ጽቡቕ ዕድል። መዓር ኢልና በርበረ እንተ ኢልና ጸባ ኢልና እንታይ ንብል? ሓለበ። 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 ቅኑዕ መልሲ ኮይኑ ኣሎ። ናብ ካልኣይ ሕቶና ክነሰጋግረካ ኢና። ኮኾብ ተዓዋቲ 2018 ሽንግርዋ መን ይበሃል? ደሃብ ፋቲንጋ። ስሒትዋ፣ እዚ ኸዓ ስሒትዋ። 18። ዳዊት ሽላን። ቤት ሓንኮልኮል። ሽንግርዋ እሞ ዘይተወዳደረ ሰብ። ኦኬ። ኣይፈለጥኳን እዚኣ፣ ኣይፈለጥኳን። ኦኬ። ሳልሰይቲ ሕቶን ናይ መወዳእታ። ናብ ሳልሰይትና ሕቶና እንከይድና፣ ዕዉት ናይ 2018 ዓወት ይበሃል። ኦኬ፣ ዕረ ዘይጠዓመ መቐረት ዳሽ ኣይፈልጥን። ዕረ ዘይጠዓመ መቐረት፣ መቐረት መዓር ኣይፈልጥን። ዕዉት ኮይኑ ኣሎ። ክዓጎሰካ ብምኽንያት ሓድሽ ዓመት ትብሎ ትደሊ? ርሑስ ሓድሽ ዓመት፣ ሜሪ ክሪስማስ። በቃ፣ ቴንክ ዩ፣ ቴንክ ዩ። ዕዉት ኮንካ ኣለኻ፣ ደሐጉስ እዩ። እስከ ሃብለይ፣ ሃብለይ እስከ፣ ሃብለይ እስከ፣ የቐንየልና። ርሑስ ሓድሽ ዓመት። እሺ፣ ኣሕቢሩ፣ ኣሕቢሩ። ክቡራት ተኸታተልትና፣ እዚ ንሪኦ ዘለና መንእሰይ ክሕተት ፍቓደኛ ኮይኑ ኣሎ። ፍቓደኛ ዲኻ ሓቀይ? ኣዋ፣ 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 ፍቓደኛ እየ። ኦኬ፣ እዛ ሕጊ እዚኣ ሰለስተ ሕቶ እንተመሊስካ፣ ሰለስተ ሕቶ ክትሕተት፣ ክልተ ሕቶ ተመሊስካ ዕዉት ኮንካ ኣለኻ ማለት እዩ። ቅጫ ስገም እንታይ ይበሃል? ብትግርኛ ድዩ? እወ፣ ትግርኛ። ተኺኢልካ ኸኣ እንግሊሽ። ቅጫ ስገም መጥፋእቲ። ፈትን፣ ኣጆኻ፣ ኣጆኻ። ቅጫ ኣይፈልጣን። ኣይፈለጥካያን? እሺ፣ ሽግር የብሉን። ናብ ካልኣይ ሕቶ ክንከይድ ኢና። ካልኣይቲ ሕቶ። ሓሲበ ነይረ ክምልሳ ዶ? ስዋ። ስዋ። ስዋ? ወይ ከዓ ጽራይ። መስመስ ዝብል ቬትሮ ዝመስል ጽራይ ክጋብዘካ ዶ? እንታይ ይበሃል? ጽራይ ወይ ከዓ ስዋ። ጽራይ ወይ ከዓ ስራ? ስዋ። እሰይ። ኣንቲ፣ ኣንቲ መን ደኣ ጻሚቑኪ? ክትምልስ ተስፋ ገብር። ካልኣይቲ ሕቶ ተዳሊኻ ዲኻ? ኣዎ። ተጎልቢቡ ንዝበልዕ ዳሽ እተዎ። ተጎልቢቡ ንዝበልዕ ዳሽ እተዎ። ዳሽ እተዎ። ፈትን። ኣጆኻ። ተጎልቢቡ ዝበልዕ ዳሽ እተዎ። ኦኬ፣ ኣይመለስካዮን። በዚ ምኽንያት እዚ ሓድሽ ዓመት እንታይ ትጽበ ወይ እንታይ ትምነ ወይ ከዓ ከመይ ክትኾነልካ ትጽበ ሓድሽ ዓመት? ሓድሽ ዓመት ያው ናይ ሰላም፣ ናይ ጥዕና፣ ናይ ብልጽግና ክኸውን ይምነ። ኦኬ፣ ጽቡቕ። ናይ ዮሃና መልእኽቲ ተመሓላልፍ ትኽእላ። ናይ ዮሃና ንሰብ ሰላም ክትብል ትኽእልኻ። ዋዓይ በቃ፣ ለህዝቢ ኢትዮጵያ፣ ለህዝቢ ኤርትራ ያው ሰላም ይምነ። የቐንየልና፣ ክብረት ሃበልና፣ እንዳመስገና ኢና። ሰላም ድዩ? ጽቡቕ፣ ኣምላኽ ይመስገን። ብምኽንያት ሓድሽ ዓመት ዝኾነ ሕቶታት ነይርና ክንሓተካ ፍቓደኛ ዲኻ? እሞ፣ ኣራይ፣ ሽግር የብሉን። ኦኬ፣ ሰለስተ ሕቶ ኢኻ ክትሕተት፣ ካብዘን ሰለስተ ሕቶ ክልተ ተመሊስካ ዕዉት ካንሲና ኣለካ ማለት እዩ። ክሰርቀኒ ዘይረኣኽዎ ዳሽ ዳሽ። ንዓይ ክሰርቀኒ ዝረኣኽዎ ማለት ድዩ? እወ፣ እታ ምስላ እንድያ፣ ክሰርቀኒ ዝረኣኽዎ። ክሰርቀካ እንዳረኣኻዮ ዝሰርቀካ ደኣ እሞ ማለት ሲ፣ ክመልሰልካ ከሎ እውን ኣይትኣምኖን ኢኻ፣ ሓቂ? ብሓፈሻ መልሳ እንታይ እያ? ክመልሰለይ ከሎስ ኣይኣምኖን እየ። ክህበኒ ናይ ኣመንክዎ እያ እታ መልሲ። እወ፣ ጽቡቕ ፈተነይ ማለት እዩ። ሕራይ፣ ካልኣይቲ ሕቶና፣ ኣፍ ዘይብላ ሳርማ መን ትበሃል? ኣፍ ዘይብላ ሳርማ? ያ፣ ከባድ እያ። ኣጆኻ፣ ፈትን። ከባድ እያ እዚኣ። ኣፍ ዘይብላ ሳርማ ደኣ እሞ ሊፍ ዘለዋ ጀበና ትኮን ኣላ። ጀበና ኣለና፣ ጀበና። ፈትን። ኣይፈልጣን እየ እዚኣስ። ኣይፈልጣን እየ፣ ከባድ እያ። ኦኬ፣ ናብ ሳልሰይትን ናይ መወዳእትን ሕቶ ክንከይድና። ዓዲ ክዝመት ዓይንኻ ዳሽ ዳሽ። ኣቤት፣ ኣቤት። ዓዲ ክዝመት ዓይንኻ ዳሽ። ኣይትተዓመት። ኣታ እንታይ ደስ ዝብል መዓልቲ እታ። መሊስካያ ኢኻ። ካምሲን ሃብለይ፣ ካምሲን ሃብለይ፣ ካምሲን ሃብለይ። ንዓኻ እዩ፣ በዛ ሓድሽ ዓመት ምኽንያት ዮሃና ክትብሎ ትኽእል ዕድል ክኸፍተልካ ክእል እየ። ማለት ብመጀመርያ ብሰላም የብጽሓና ናብኡ ናብቲ ሓድሽ ዓመት። ብቐዳምነት ንክቡራት ወለደይ፣ ኣደይን ኣቦይን ማለት እዩ። ካብኡ ቀጺሉ ንኹሎም ኣሕዋተይ፣ ቤተሰብ፣ ኩላትኩም ንዓኹም ኣብዚ ዘለኹም፣ እንደገና ንኹሉ ህዝቢ ኤርትራ እንኳዕ ኣብጽሓካ ክብሎ ደሊ። ህዝቢ ኢትዮጵያ ማለት እዩ። የቐንየልና። ቴንክ ዩ ገንዘብ። የቐንየልና፣ ብሓፈሻ እናመስገና ኢና። ቴንክ ዩ።